ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ዕለታዊ ዜና ስፖርት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ይዕድም። ሰንበት 28 ሚያዝያ መጋረጅኡ ዝዓጹ ዙር ቱርኪ ዓርቢ 26 ሚያዝያ ብሻድሻይ መድረኹ ቀጺሉ ተኻይዱ። ኣብዛ ዝኸበደት ብንግስቲ መድረኽ እትጽዋዕ ሻድሸይቲ መድረኽ ተቐዳደምቲ 160.1 ኪሎ ሜተር ዝርሕቀት ጉዕዞ እዮም ኣካይዶም። ተቐዳደምቲ ኣብ መበገሲ ቦትኦም ኣብ ዝተረኽብሉ ኣጋጣሚ 19 ተቐዳደምቲ ብዝተፈላለዩ ምኽንያታት ውድድራቶም ብምቁራጾም ኣብ መበገሲ ሕንጻጽ ኣይተረኽቡን። ኣብዚ ናይ ሸሞንተ መድረኻት ዙር ቱርኪ ኣርባዕተ ናይ ወርልድ ቱር፣ ትሽዓተ ናይ ፕሮን 12 ድማ ናይ ኮንቲነንታል ክለባት እየን ተጸሚደን ዝርከባ። እዛ መድረኽ ኣብ ታሪኽ ዙር ቱርኪ መበል 211 መድረኽ እያ። ነዛ መድረኽ ኤኳዶራዊ ኣልቬሮ ሴፔዳ ክዕወተላ እዩ ቅድሚ ምጅማር ጸወታ ልዑል ግምት ረኺቡ። ንዕኡ ስዒቦም ድማ ቪክቶር ላንጌሌቲ፣ ፖል ዶብል፣ ማርክ ዶኖቫን፣ ማርቲን ሎፐዝ፣ ቫሌሮ ኮንቲ፣ መርሃዊ ቅዱስ፣ ቶቢያስ ኣንደርሰን፣ ቫዲም ፕሮንስክን ዕዉታት መድረኽ ክኾኑ ቅድመ ግምት ረኺቦም ዝነበሩ ተቐዳደምቲ እዮም። ዓባይ ጉጅለ ጌና እቲ ውድድር 5 ኪሎ ሜተራት ምስ ተላዕሉ እያ ብመጥቃዕቲ ክትናወጽ ጀሚራ። ዝተኻየደ መጥቃዕትታት ክፈሺ ድሕሪ ምጽናሕ ድማ ኣብ 35 ኪሎ ሜተር ቤልጂማውያን ኣባላት ጋንታ ታርቴሌቶ ቲሞቲ ዳፖንትን ማውሮ ቬርዌልትን ዕዉት መጥቃዕቲ ኣካይዶም ኣብ ቅድሚት ቀዳመይቲ ጉጅለ መስሪቶም። ድሕሪ 1 ኪሎ ሜተር ንዝነበረት ናይ ነጥቢ ቅጽበታዊ ውድድር ድማ ብቐደም ተኸተል ቀዳማይን ካልኣይን ብምእታው ሓሙሽተን ሰለስተን ነጥቢ ወሲዶም። ይኹን እምበር ነዊሕ ከይተጓዕዙ ብዓባይ ጉጅለ ተጎቢጦም። ኣብ 49 ኪሎ ሜተር ኤርትራዊ ኣባል ጋንታ ቤይኮት ጴጥሮስ መንግስ ዝርከቦም ሓሙሽተ ተቐዳደምቲ ካብ ዓባይ ጉጅለ መጥቃዕቲ ኣካይዶም ሓዳስ ቀዳመይቲ ጉጅለ መስሪቶም። ኣብ ታሪኽ ዙር ቱርኪ ልክዕ ከምዛ ዕለት 26 ሚያዝያ ከም ጀርመናዊ ኣንድሬ ግሪፕል፣ እንግሊዛዊ ማርክ ካቨንዲሽ፣ ኢጣልያዊ ማኑዌል ቤሎትን ዝኣመሰሉ ዓበይቲ ተቐዳደምቲ ናይ መድረኽ ዓወት ተጎናጺፎም ዝፈልጡ ዓበይቲ ተቐዳደምቲ እዮም። ኣብ 91 ኪሎ ሜተር ኣብ መንጎ ቀዳመይቲ ጉጅለን ዓባይ ጉጅለን ዝነበረ ናይ ግዜ ጋግ ናብ 2 ደቂቕን 15 ካልኢትን ደይቡ። ኣብዚ ናይ ሎሚ ዓመት ዙር ቱርኪ ኣህጉር ኤውሮጳ ሕጂ እውን ብ125 ተቐዳደምታ ጸብለል ትብል። ኣውስትራልያ 10፣ ኣፍሪቃ ትሽዓተ፣ ኤስያ ሸውዓተ፣ ደቡብ ኣሜሪካ ድማ ብክልተ ተቐዳደምተን ኣብዚ ውድድር ተወኪለን። ሰሜን ኣሜሪካ ናብዚ ውድድር ዝኾነ ተቐዳዳማይ ዘይለኣኸት እንኮ ኣህጉር እያ። ኣብ 111 ኪሎ ሜተር ኣብ ዝነበረት ናይ ነጥቢ ቅጽበታዊ ውድድር ካብ ቀዳመይቲ ጉጅለ ቱርካዊ ፈሪድ ካንሳምሊ ቀዳማይ ኮይኑ ብምእታው ሓሙሽተ ነጥቢ ክወስድ እንከሎ፣ ኤርትራዊ ጴጥሮስ መንግስ ድማ ካልኣይ ኮይኑ ሕንጻጽ ብምርጋጹ ሰለስተ ነጥቢ ወሲዱ። ኣብ 116 ኪሎ ሜተር ኣብ ዝነበረት ናይ ዓቐብ ቅጽበታዊ ውድድር ኤርትራዊ ጴጥሮስ መንግስ ቀዲሙ ሕንጻጽ ብምርጋጹ ሰለስተ ነጥቢ ወሲዱ። ኣብ 129 ኪሎ ሜተር ካብታ ሓሙሽተ ዝኣባላታ ቀዳመይቲ ጉጅለ ቱርካዊ ፈሪድ ካንሳምልን ፖላንዳዊ ኖርቤርት ባናዜክ ተሪፎም። ቀዳመይቲ ጉጅለ ድማ ጴጥሮስ መንግስን ካልኦት ክልተ ተቐዳደምትን ሒዛ ተረፈት። ኣብዚ ህሞት ዓባይ ጉጅለ ብኢጣልያዊት ጋንታ ቲም ኮራቲክ ትቕለስ ኣላ። ጸወታ ንኽዛዘም 19 ኪሎ ሜተር ምስ ተረፎ ኣብ መንጎ ቀዳመይትን ዓባይ ጉጅለን ዝነበረ ናይ ግዜ ጋግ ናብ 2 ደቂቕን 30 ካልኢትን ደይቡ። ጸወታ ንኽዛዘም 13 ኪሎ ሜተር ምስ ተረፎ ካብ ቀዳመይቲ ጉጅለ ቤልጂማዊ ኣባል ጋንታ ኣልፒሲን ሪካርድ ተገሚዑ። ቀዳመይቲ ጉጅለ ድማ ንኤርትራዊ ጴጥሮስ መንግስትን ኢትዮጵያዊ ነጋሲ ኣበራ ሃይሉን ሒዛ ተረፈት። ምናልባት ኣብ ታሪኽ ቅድድም ብሽክለታ ዓለም ኤርትራውን ኢትዮጵያውን ቀዳመይቲ ጉጅለ መስሪቶም ንመስመር ሕንጻጽ ክቋመቱ ንመጀመርያ ግዜኡ ክኸውን ይኽእል እዩ። ጸወታ ንኽዛዘም 11 ኪሎ ሜተር ምስ ተረፎ ጴጥሮስ መንግስ ካብዛ ጉጅለ ተሪፉ። ኣበራ ሃይሉ ድማ ንቕድሚት በይኑ ገስገሰ። ጸወታ ንኽዛዘም 9.8 ኪሎ ሜተር ምስ ተረፎ ኢጣልያዊ ኣባል ጋንታ ኩዊክሰር ሲክስ ፊሊፖ ኮንካ ካብ ዓባይ ጉጅለ መጥቃዕቲ ኣካይዱ ንቕድሚት ወጺኡ። ኮንካ ንጴጥሮስ መንግስ ሓሊፉ ጸወታ 9 ኪሎ ሜተር ምስ ተረፎ ንኢትዮጵያዊ ኣበራ ሃይሉ ተጸንቢርዎ። ኣበራ ሃይሉ ምስ ኮንካ ክምክት ኣይከኣለን፣ ንድሕሪት ተሪፉ። ጸወታ ንኽዛዘም 8 ኪሎ ሜተር ምስ ተረፎ ካልእ ኢጣልያዊ ሳሙኤል ዞካራቶ ካብ ዓባይ ጉጅለ ኣጥቂዑ ንፊሊፖ ኮንካ ተጸንቢርዎ። ክልቲኦም ኢጣልያውያን ድማ ብሓባር እናሰርሑ ኣብ መዛዘሚ ሕንጻጽ ክበጽሑ ተመነዩ። ጸወታ ንኽዛዘም 5 ኪሎ ሜተር ምስ ተረፎ እዞም ሃዲሞም ዝጸንሑ ክልተ ኢጣልያውያን ተቐዳደምቲ ብዓባይ ጉጅለ ተጎቢጦም። ጸወታ ንኽዛዘም 4 ኪሎ ሜተር ምስ ተረፎ ኤርትራዊ ኣባል ጋንታ ትሬንጋኖ ፖሊጎን ቲም መርሃዊ ቅዱስ በርቃዊ መጥቃዕቲ ኣካይዱ። ንከም እንግሊዛዊ ፖል ዶብል፣ ሆላንዳዊ ቫንደን ብሮክ፣ ኤኳዶራዊ ጄፈርሶን ሰፔዳ፣ ኖርዌጃዊ ካርል ሃገን ዝሓዘት ጉጅለ ድማ ምስ መራ ዝነበራ ፍልልይ ብምጽባብ ጸወታ ንኽዛዘም 1.5 ኪሎ ሜተር ምስ ተረፎ ተሓዊሳቶ። ኣብ መወዳእታ ኣብቲ ተሪር ዓቐብ ኣብ ዝተኻየደ ሓያል ርብርብ ሆላንዳዊ ኣባል ጋንታ DSM ቫንደን ብሮክ ንውድድሩ ብ4 ሰዓትን 10 ደቂቕን ብምዝዛም ዕዉት ንግስቲ መድረኽ ሻድሻይ መድረኽ ዙር ቱርኪ ኮይኑ ሕንጻጽ ረጊጹ። ኣብ መወዳእታ በርቃዊ መጥቃዕቲ ዘካየደ ምኩር ኤርትራዊ ተቐዳዳማይ መርሃዊ ቅዱስ ካልኣይ፣ እንግሊዛዊ ኣባል ፖሊቲ ኮሜታ ፖል ዶብል ሳልሳይ፣ ኣባል ትሬንጋኑ ኤርትራዊ መትከል ኢዮብ ድማ ራብዓይ ተርታ ብምሓዝ ውድድራቶም ዛዚሞም። ክልተ ኤርትራውያን ተቐዳደምቲ ምስ ኣርባዕተ ብሉጻት ናይዚ ዕለት ኣገናዕ ኣግማል ቀይሕ ባሕሪ። ብዘይካዚ ኣብ መዛዘሚት ኣብ ዝነበረት ናይ ዓቐብ ቅጽበታዊ ውድድር ሆላንዳዊ ቫንደን ብሮክ ሸሞንተ፣ መርሃዊ ቅዱስ ሽዱሽተ፣ ፖል ዶብል ኣርባዕተ፣ መትከል ኢዮብ ድማ ሰለስተ ነጥቢ ወሲዶም። መርሃዊ ቅዱስ ኣብ ናይ ፕሮፌሽናል ሞይኡ መበል 11 ግዜ ካልኣይ ተርታ ብምሓዝ ውድድሩ ይዛዝም ኣሎ። ዝተረፉ ኤርትራውያን ተቐዳደምቲ ዝሓዝዎ ደረጃ ምስ እንዕዘብ፣ ዳዊት የማነ መበል 17፣ ናትናኤል ብርሃነ መበል 30፣ ጴጥሮስ መንግስቲ ድማ መበል 59 ተርታ ሒዞም ውድድራቶም ዛዚሞም። በዚ መሰረት ብውሉል ግዜ ዕዉት ሻድሻይ መድረኽ ሆላንዳዊ ቫንደን ብሮክ ብ23 ሰዓትን 2 ደቂቕን 11 ካልኢትን መሪሕነት ዙር ቱርኪ ተረኪቡ። ኤርትራዊ ኣባል ማሌዥያዊት ጋንታ ትሬንጋኑ ፖሊጎን ቲም መርሃዊ ቅዱስ ብ4 ካልኢታት ድሒሩ ሸሞንተ ደረጃ ኣመሓይሹ ካልኣይ፣ እንግሊዛዊ ፖል ዶብል ብ9 ካልኢት ድሒሩ ሳልሳይ፣ መትከል ኢዮብ ብ24 ካልኢታት ድሒሩ 14 ደረጃ ኣመሓይሹ ራብዓይ፣ ዳዊት የማነ ብ46 ካልኢታት ድሒሩ ሸውዓተ ደረጃ ኣመሓይሹ መበል 15፣ ናትናኤል ብርሃነ ብ2 ደቂቕን 2 ካልኢትን ድሒሩ መበል 25፣ ጴጥሮስ መንግስቲ ድማ ብ21 ደቂቕን 17 ካልኢትን ድሒሩ መበል 70 ተርታ ሒዞም ኣለዉ። ብነጥቢ ጂዮቫኒ ሊዮናርዲ ብ48 ነጥቢ ቀዳማይ፣ ቶቢያስ ኣንደርሰን ብ43 ነጥቢ ካልኣይ፣ ጀርመናዊ ማክስ ካንተር ብ38 ነጥቢ ሳልሳይ፣ መርሃዊ ቅዱስ ብ31 ነጥቢ ሻድሻይ፣ መትከል ኢዮብ ብ12 ነጥቢ መበል 22፣ ዳዊት የማነ ብሰለስተ ነጥቢ መበል 49 ተርታ ሒዞም። ጀርመናዊ ቪንሰንት ዶርን ብ14 ነጥቢ መሪሕነት ኣንበሳ ዓቐብ ዓቂቡ ወጺኡ። መርሃዊ ቅዱስ ብሽዱሽተ ነጥቢ ሻድሻይ፣ ጴጥሮስ መንግስት ብሓሙሽተ ነጥቢ ሻውዓይ፣ መትከል ኢዮብ ድማ ብሰለስተ ነጥቢ መበል 11 ተርታ ሒዞም ኣለዉ። ብጋንታ ኩዊሰር 6.5 ፕሮ ሳይክሊንግ ቀዳመይቲ ኮይና ትመርሕ ኣላ። ብመንገዲ መርሃዊ ቅዱስን መትከል ኢዮብን ግዜ ዝኸሰበ ትሬንጋኑ ፖሊገን ቲም ሸሞንተ ደረጃ ኣመሓይሻ ካብ መራሒት ብ9 ካልኢት ድሒራ ናብ ካልኣይ ተርታ ደይባ። ዙር ቱርኪ ቀዳም 27 ሚያዝያ ብሻውዓይ መድረኹ ክቕጽል እዩ። ኣብዛ መድረኽ ድማ ተቐዳደምቲ ኣብ ሰጣሕ ጎልጎል እትዛዘም 125.4 ኪሎ ሜተር ዝርሕቐታ ውድድር ከካይዱ እዮም። ኣብ ሃገረ ስዊዘርላንድ ኣብ ምክያድ ዝርከብ ዙር ሮማንዲ ዓርቢ 26 ሚያዝያ ብሳልሳይ መድረኹ ቀጺሉ ተኻይዱ። ኣብዛ መድረኽ ድማ ተቐዳደምቲ ኣብ ውሽጢ ከተማ ኦሮን ዝተኻየደት 15.5 ኪሎ ሜተር ዝርሕቐታ ናይ ውልቂ ናይ ግዜ ውድድር እዮም ኣካይዶም። ነዛ መድረኽ ስጳኛዊ ኽዋን ኣይሶ ከም ዝሓልፉ መድረኻት ነዛ መድረኽ እውን ክዕወተላ እዩ ልዑል ግምት ረኺቡ ኣትዩ። ኣብዛ መድረኽ ናይ ሃገሮም ናይ ግዜ ቻምፒዮን ዝኾኑ ከም ፈረንሳዊ ሬሚ ካቫግና፣ ካዛኪስታናዊ ኣሌክሰይ ሉሴንኮ፣ ኣሜሪካዊ ብራንደን ማክናልቲ፣ ስጳኛዊ ጆናታን ካስትረቬኾ፣ ኦስትርያዊ ፓትሪክ ጋምፐር፣ ኣውስትራልያዊ ሉክ ፕላፕ፣ ዴንማርካዊ ካስፐር ኣስግሪንን ኤኳዶራዊ ሪቻርድ ካራፓዝን ኣብዛ መድረኽ ብባንዲራ ሃገሮም ዝወቀበ ማልያ ክለባቶም ለቢሶም ንውድድር ዝቐረቡ ተቐዳደምቲ እዮም። ኣብ መወዳእታ ኣብ ዝተዓቀነ ግዜ ዝቐልጠፈ ተቐዳዳማይ ሕቡራት መንግስታት ኣሜሪካ ኣባል ጋንታ ዩናይትድ ኣረቢያን ኤሚሬትስ ብራንዶን ማክናልቲ ንዝተመደበ 15.5 ኪሎ ሜተር ኣብ ሰዓት 46.2 ኪሎ ሜተር እናረገጸ ንውድድሩ ብ20 ደቂቕን 6 ካልኢትን ብምዝዛም ዕዉት ሳልሳይ መድረኽ ዙር ሮማንዲ ኮይኑ። ወዲ ሃገሩ ማግናስ ሼፊልድን ኦስትርያዊ ፍሊክስ ግሮቭስ ቻርተርን ድማ ካልኣይን ሳልሳይን ኮይኖም ተዓዊቶም። ቻምፒዮን ኣፍሪቃ ኣባል ካዛክስታናዊት ክለብ ኣስታና ኤርትራዊ ሄኖክ ሙሉብርሃን ካብ ዕዉት መድረኽ ብራንደን ማክናልቲ ብደቂቕን 59 ካልኢትን ድሒሩ መበል 92 ተርታ ሒዙ ውድድሩ ዛዚሙ። በዚ መሰረት ብውህሉል ግዜ ስጳኛዊ ኣባል ጋንታ ዩናይትድ ኣረቢያን ኤሚሬትስ ስጳኛዊ ኽዋን ኣይሶ ብ8 ሰዓትን 16 ደቂቕን 26 ካልኢትን መሪሕነት ዙር ሮማንዲ ተረኪቡ። ቤልጁማዊ ኣባል ጋንታ ኩዊክስቴፕ ኢላን ቫን ዊልደር ብሸውዓተ ካልኢት ድሒሩ ካልኣይ፣ ሩስያዊ ኣሌክሳንደር ቭላሶቭ ድማ ብ10 ካልኢት ድሒሩ ሳልሳይ ተርታ ሒዙ ኣሎ። ሄኖክ ሙሉብርሃን ብ14 ደቂቕን 23 ካልኢትን ድሒሩ መበል 91 ተርታ ሒዙ ኣሎ። ብነጥቢ ኢጣልያዊ ኣንድሬ ቬንድራመ ብ90 ነጥቢ ቀዳማይ፣ ፈረንሳዊ ዶሪያን ጎዶን ብ69 ነጥቢ ካልኣይ፣ ቤልጂማዊ ቲቦ ኒስ ድማ ብ60 ነጥቢ ሳልሳይ ተርታ ሒዙ ኣሎ። ጀርመናዊ ጁሪ ሆልማን ብ31 ነጥቢ መሪሕነት ኣንበሳ ዓቐብ ናይዚ ውድድር ዓቂቡ። ኢጣልያዊ ፋውስቶ ማሳንዳ ብ23 ነጥቢ ካልኣይ፣ ካልእ ኢጣልያዊ ኣንድሬ ቬንድራመ ድማ ብ16 ነጥቢ ሳልሳይ ተርታ ሒዙ ኣሎ። እስጳኛዊ ኹዋን ኣይሶ መሪሕነት ብሉጽ መንእሰይ ዙር ሮማንዲ ተረኪቡ። ቤልጁማዊ ኢልሃን ቫን ዊልደርን እስጳኛዊ ካርሎስ ሮድሪገዝን ብናይ ትሕቲ 11 ካልኢታት ድሒሮም ይኽተልዎ። ብጋንታ ዩናይትድ ኣረቢያን ኤምሬትስ መሪሕነት ዙር ሮማንዲ ተረኪባ። ዙር ሮማንዲ ቀዳም 27 ሚያዝያ ብራብዓይ መድረኹ ክቕጽል እዩ። ኣብዛ መድረኽ ድማ ተቐዳደምቲ ኣብ ተራራ ዓቐብ እትዛዘም 159.2 ኪሎ ሜተር ዝርሕቐታ ውድድር ከካይዱ እዮም። ማርከ ዝኸበርኩም ተኸታተልቲ ሲኔማ ሰመረ ናይ ሎሚ ትሕዝቶና ኣብዚ ንዛዝም። ኣብ ቀጻሊ ብኻልእ ትሕዝቶ ክሳብ ንራኸብ ሰላም።